በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ካብዚ ብምቕፃል መዝሙር ናይ መጀመርያ ሰንበት ማለት እውን ናይ ዘወረደ መዝሙር ክነቕረበልኩም ኢና። ናይ ጾም መጀመርያ ሰንበት ናይ 40 ጾም ናይ መጀመርያ ሰንበት ማለት እዩ። ተቀነዩ ለእግዚአብሔር በፍርሃት ወታሰዩ ሎቱ በረአድ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ባው ቅድሜሁ በተጋንዮ ወውስተ አዕጻድዮ በስብሐት እመን እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ ንጾም ጾመ ወናፍቅር ቢጸነ ወንትፋቀር በበይናቲነ እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ አክብሮ ሰንበተ ተገበሩ ጽድቀ እስመ ሰንበትሰ በእንተ ሰብእ ተፈጥረት እስመ ለዓለም ምሕረቱ ለትውልደ ጽድቁ ንሕነሰ ሕዝቡ
ምህረተ ወፍታ አሃሊለከ እዝየምር ወእልየቡ ፍኖተ እስመ ለዓለም ምሕረቱ በትውልደ ትውልድ ጽድቁ ንሕነ ሕዝቡ አባግዕ መርየቱ። ካብዚ ቀፂልና ናይቲ ዝዘመርናዮ ናይቲ መዝሙር ጠቕላላ ብንፅል ትርጉሙ ክነስማዐኩም ኢና። ሃሌሉያ ንእግዚአብሔር ብፍርሃት ተገዝእዎ ብምርዓድ እውን ደስ ይበልኩም። እዚ ካብ መዝሙረ ዳዊት መዝሙር 2 ዘሎ ተወሰደ እዩ። ምሕረቱ ንዘለዓለም እያ እሞ ለተወልድ ጽድቁ እውን ንውሉድ ወለዶ እያ። ንሕናስ ወገናቱ ኢና። እዚኣ ድማ ካብ መዝሙር 99 ብቕንፍ 100 ዘሎ ተወሰደ እዩ። ባኡ ቅድሜሁ በተጋንዮ ናብ ዓፀዱ ብምስጋና እተው ንዑ እውን ብክብሪ እመንዎ። እዚ ጠቕላላ ካብ መዝሙር 99 ወይ ድማ ብቕንፍ 100 ተወሰደ እዩ። ካብዚ ዝሓር ዘሎ ናይ ጾም ከም ምዃኑ መጠን ጾም ንጾም ብፃይና ነፍቅር ንስንሳትና እውን ንፋቐር ይብል ማዕዳ የቕርብ። ቀፅል ኣቢሉ ናይ ሰንበት ዝዝመር ከም ምዃኑ ሰንበት ኣኽብሩ ጽድቂ እውን ስርሑ ይብል። ሰንበት ስለ ሰብያ ዝተፈጠረት ካ ይብል። ምስጋናን ከቕፅል ኣቢሉ ካብ መዝሙር 100 ማለት እዩ መጀመርያ ተወሰደ። ምሕረትን ፍትሕን እቕነየልካ እዝምረልካ እውን እታ መንገዲ ሓቂ እታ ሓቀኛ መንገዲ ድማ እፈልጥ ወይ ደሞ ንዓኣ የስተውዕላ ጽድቁ ምሕረቱን ዘለዓለም እዩ እሞ ዝብል ከም ኣዝማች ጽድቁ እውን ንውሉድ ወለዶ እያ። ንሕናስ ህዝቡ ኣባግዕ መጓስኡ እውን ኢና ይብል። ቀፂሉ ኣራህራሂ ወይ ደሞ ኣራራይ ዝብል እሱ ክነስማዐኩም ኢና። ሃሌሉያ መሃረነ ንጉሰ ስብሃት ተሳሃለነ እግዚአ ለሰንበት ወአቡሃ ለምህረት ወሃበነ ጾመ ለንስሐ በዘይሰረይ ኃጢአት። ንጉስ ክብሪ መሓረና ጎይታ ሰንበት ይቕረ በለና። ጎይታ ሰንበት ኣቦ ምሕረት ይቕረ በለና። ኃጢአትና ምንታን ክስረየልና ንንስሐ ጾም ናይ ንስሐ ጾም ግበረልና ይብል። መዝሙር ለይቲ ዝመር እዙይ እንትመስል እዙይ እንትኸውን ስብከት ዲያቆን ሰብኮ ስብከት ተቀነዩ ለእግዚአብሔር በፍርሃት ካብቲ መዝሙር ተወሰደ ከምቲ መዝሙር ተዘመረ ምዕራፍ ማን መዝሙር 2 ዘሎ ማለት እዩ። ተቀነዩ ለእግዚአብሔር በፍርሃት ለእግዚአብሔር ብፍርሃት ተገዝኡሉ ብርዓድ እውን ደስ ይበልኩም። እግዚአብሔር ምንታን ከይቁጣዕ እውን ንታ ጥበብ ኣጽንዑዋ ካብ መንገዲ ሓቂ ምንታን ከይትወፁ ንታ ጥበብ ኣጽንዑዋ ይብል።
ወንጌል ምዕራፍ ወንጌል ዮሐንስ ምዕራፍ 3 ቁጥሪ 10 እስከ 15 ዘሎ እዩ ኣብዚ ተደሪኽና ንእሽተይ ትምህርቲ ክንገብረሉ ኢና ምክንያቱ እሱ መጠቃለሊ ሰሙንዚ ዘወረደ ይበሃል ዘወረደ ተባሃለሉ ምክንያት ቅዱስ ያሬድ ንዚ ጾም እዚ ክጅምር ተሎ ነቲ ጾም ድጓ ዝበሃል ኣብ ጾም ዝመር እሱ ክጅምር ተሎ ዘወረደ ኢሉ ስለ ዝጀመረ እዩ ታይ ዝብል ነቲ ካብ ላዕሊ ዘወረደ ኣይሁድ ሰቀልዎ ብቃሉ ህይወት ዝህብ ምዃኑ ዝህብ ጎይታ ኩሉ ምዃኑ ግን ወይከ ኣይፈለጡን ኢሉ ይጅምር ስለዚ እዛ መዝሙር ካብ መዝሙር ተላዒሎም ሰሙንዚ እውን ናቱ ሒዘሎ ከምዚ ዝብል ስያሜ ሒዘሎ ታይ ዝወረደ ዝበሃል ታይ እዩ ዝወረደ ዝበሃል ዘሎ ካልእ ኣይኮነን ኢየሱስ ክርስቶስ ካብ ሰማያት ሙራዱ ካብ ቅድስት ድንግል ማርያም ሙላዱ ጠቅላላ ሰብ ዝኾነ ኩሉ እናኾነ ከም ዝዓበየ ወይ ደሞ ከም ዝነበረ በጀካ ኃጢአት ሰብ ኩሉ ዝኾነ እናኾነ ከም ዝነበረ ን33 ዓመት ዝኣክል ምድሪ እዚ ከም ተንቀሳቀሰ ከም ተመላለሰ ንምዝኽኻር እዩ ዘወረደ ማለት ምክንያቱ ኣምላኽ ብምስሊ ዝፈጠሮ ብኣምሳል ብምስሊ ባሪኡ ወይ ደሞ ብምስሊ ፍጥረቱ ኮይኑ ካብቶም ዝፈጠሮም ከም ሓደ ኮይኑ እግዚአብሔር ወልድ ካብ ስላሴ ሓደ ኣካል ዝኾነ እግዚአብሔር ወልድ ንሱ ን33 ዓመት ኣብዚ ምድሪ እዚ ነይሩ መጨረሻ እውን ምንተ ደቂ ሰባት መስቀል ዝኣክል መሪር ነገር ብኡ ሓሊፉ ተሲኡ 40 መዓልቲ ዓሪጉ ኣብ 50 መዓልቲ መንፈስ ቅዱስ ከም ዝሰደደሎም ንኻልኣይ ግዜ እውን ንዓቶም ክወስዶም ከም ዝመፅእ ዝምዝኽኻር እዩ ዝወረደ መን እዩ ተባሂሉ ዝወረደ ኣምላኽ እዩ ኣምላኽ እዩ ዝወረደ ወረደ ኣብቲ ወንጌል እውን ንሱ እዩ ዝብል ከምዚ ይብል በጀካ ካብቲ ሰማይ ዝወረደ ወዲ ሰብ ናብ ሰማይ ዝደየበ ወይከ ሓደ የለን እሱ እውን ተፍቲ ሰማይ ዝነበረ እዩ ዝወረደ ቀደም እውን ኣብ ሰማይ ዝነበረ ቀደም ካብቶም ሰለስተ ቅዱስ ሓደ ቅዱስ ወይ ደሞ ኪሩቤል ሱራፌል ቅዱስ ናብሉ ካብቶም ዘመስግንዎም ሰለስተ ኣካላት ሓደ ኣካል እግዚአብሔር ወልድ ናብዚ ደቂ ሰባት ንቤዛን ምዃን ደቂ ሰባት ንኸድሕን ናይ ደቂ ሰባት ኃጢአቶም ምንታን ክወስድ ናብዚ ምድሪ እዚ ዝመስለ ዝመፀ እንትምምፁ እንሱ ናብዚ ሙራዱ ወይ ደሞ ወረደ ከም ናብ ምክንያቱ ንሱ ምንም ጽድቂ ዘየድልዮ ጻድቕ ክብሪ ዘየድልዮ ክቡር እናሃለወ እሱ ምንም ቅዱስና ዘየድልዮ ቅዱስ እናሃለወ ቅዱስና ንዝጎደለና ደቂ ሰባት ቅዱሳን ምግባር ጽድቂን ዘይነበረና ደቂ ሰባት ጻድቃን ምግባር ናብዚ መጽዩ ሰብ ኮይኑ ከማና ን33 ዓመት ዝኣክል ኣብዚ ከማና ከም ደቂ ሰባት ከም ዝኾንዎ በጀካ ኃጢአት ብኩሉ ከምቲ መጽሓፍ ዝብሎ በጀካ ኃጢአት ብኩሉ ከማና ዝተፈተነ እዩ ከም ዝብሎ ከምዚ 33 ዓመት ስለ ኣብ ተመላለሰሉ ንምዝኻር ሰንበት እዚ ዘወረደ ይበሃል ምክንያቱ ምንም እኳ መለኮት ንመለኮት ምድናን ኮነ ምቕናዕ ጎኒ ኮነ ወርዲ ቁመት ከምኡ ድሕሪት ኮነ ቅድሚት ዘይብሉ እኳ እንተኾነ ግን ብደቂ ሰብ ብምስሊ ናይ ደቂ ሰባት ቁመት ተወሲኑ
بقى بنا دق سبات بزنا خمسنا برو وعلى مسلي سب كوين طلع فتصم سب كوينو عز مدرس سلذنا برا نسو كتخاف سماي دورة أملاخ لك خمس سبات سلذ من وار كم من وارو كم زنا برا نمزغار دورة ده يبحال السمن تعي دورة ده تهايلو أملاخ نتاين مخان سب كوينو خا نتوم كم بعد متحت مرقم ذنورو دق سبات ካብ መርገም ነፃ ንምውፃእ ካብ ኢድ ዲያብሎስ ንምንጋፍ ወይ ደሞ ንምልቃቅ መጽሐፍ ከምዚ ዝብል ምክንያቱ ወዲ እግዚአብሔር ናይ ሰይጣን ስራሕ ከፍርስ ምንታን ከፍርስ እዩ ዝተገለጸ ስለ ዝብል ምክንያቱ ሰይጣን ንደቂ ሰባት ከስሕቶም ተለ ወይ ደሞ እንታ ሰበይቲ ንሄዋን ከስሕታን ከሎ ኣብ ውሽጢ አራዊት ተሰዊሩ የስሕትዋ أملاخنا ون مچم كمت أبو ذربو እግዚአብሔር نعلم كابذا فترة لا تبابو نعلم ذرحنا لا تبابو تبلس كم زبلو بمثلي نسو ب أوش أراويت كوينو انت سب كم سحته نسر ما أوش دك سب كوينو أو مغنياتو سجالة بيسو إذا ما سب كوين طلع الله ملكوتو أو وشتو حافي وفتو وشتو بسجو شفينو سيطان نموراد زجبرو كور تكبر ويدمو بس بالتكبر عندك سبات زدحنا له طبب نمغلاصو زورده يبلوو باولوس كوم زي بنيرو مخنياتو ናብ ምድሪ እንተኣ ዘወሪዱ ዕርገቱ ኸንታ እዩ ምዕራግ ዝበሃል ካ ነገር የለን ዕርገት ልካ ነገር የለን ናብ ምድሪ ስለ ዘወረደ መን አምላኽ ወዲ አምላኽ ንሱ ናብ ምድሪ ስለ ዘወረደ ዓረገ ንብለለና ስለዚ በእነዚ ከምዚ ንምስተዋስ ዘወረደ ይበሃል ያው በሰሙኑ እናተማርኩ መስለ ተቆኒዩ ለማንቲ ኣብዚ አኽለና ስለዚ ነበረና ጊዜ ናይ ጊዜ በዓል ቤት ዝኾነ እግዚአብሔር مسجانا يصحيو وسبات لك